In early 2024, the once bustling UAE military base at Eritrea's port of Asab fell eerily silent. For years, it had been the UAE's launchpad for power in the Horn of Africa, its warplanes and warships fueling the Yemen conflict. Now the base was being quietly dismantled. No ceremony, no statements, just the steady removal of hardware under the cover of routine. Satellite images revealed the truth. Hangars emptied, barracks stripped, and heavy-lift planes spiriting away equipment. The world was left to wonder, why would the UAE abandon such a prized asset so... حدا زربالو أبز السوشيال ميديا كنزور كلنا بزوج زين ريو أبز حلف وان إمارات أبزي ودبنا إرترا ودب عسب تبوز هنا بوتا أشي أقداس استراتيجيكا بوتا شركة مس إرترا جرات خيط كم زين برد ذكريو أزي نا عسب أب geopolitics كرخلو the most pricey place يوم زبلو زلو هذا نبحكي تبعها جبوتا عسب أبزو وانزي تبعها جبوتا نا geopolitics أو تايز بالزلو سلازي إمارات أكمزو كنتات سلمنتايم كبير تران هوتو تجديدهم ويون سلمنتاي مس إيرترا زنبروم زمدنا بزخون يكون من قد كعقبوا زي كعلو زبل حتى تتجاجمي زي ما تفصلوا على سي مس إيرترا دروت صبغ زمدنا ندخل قبرو عد الرقيبة بني رميهم زي نتعدل تسلمتاي خسروا خيلهم نزبل بزح حسابات يوم جاربوا لجلو بقمت قالوا إيرترا خي نتشعود زجبرتو مسكال كتجبرت خلدو زبل حتى له هجي تقول داينايك بحري نفسه زخالة أجد سنة بيو نزاناي ناي إمارات قد دايدما حدا إيرتراوي تقيس الله نيروبزيا سنة هلا كاريوكمي نم إيرترا سلمتاي كتجب انتاي عينت ديل كتجبر تغل مس إمارات ويون مس سعودية ويون مس جبسي ويون مس كالي نيرتراوي عندما إيرتراوي عند نزكون تازب بخمين يريوه كنرينا قد من أبو متهاويجن زياد حنجا تين زبال حدا أكتيف حدا ميديا بيرسوناليتي زبالايو إيرترا بزح بدهوتات ناي قطبا خمسة لوان فلتنا إلو ناب ناي ساعات يغو ناي تحتقرت يغو ناي تمرت يغو ناي بزح شجرات الله يرتراب زوان زي وده بعبي دما وده باتع الله ني ملو مدلهوات زدليو سلازي إيرترا نعني باتع إن مسؤوعان أب حاجة جزية كتا معبلن عقمية بلان يرتراب زوان زيلو سلازي انتاي كتقبر الله أمين نزي زبل زلو هقراوي أكاونتيو أبي هقراوي أكاونتيو من البات من سيرترا مغرن مهابي اللي زجبريو البورت لعلو كله تي عصب زبال بوليتيكاون استراتيجيكاون تقم خمسة لون فلتنا ني ودب عصب إيرترا مع بيلا بحدا ناي بيزنس ناي كوميرشال ناي نقدين ناي موفرن بوتان خد جبرو ناي أمائة مليونات حتى كونايو سلازي إذا ما إيرترا بزوان زي زلوا عقمي أيقونن even if such funds were available relying on future Ethiopian imports and export traffic to repay ولا وين إذا جنزب تزلوا أنا يبلالو حسب بمسرته ننقدي بس إثيوبيا بزجبر وي مسكال بزجبر إمبر زيادة ما بس إثيوبيا إمبر نيرترا زيادة بقطبة أمناي كوميرس كربح هذا خلا يكون يزبل زي لو جمعنا تو زحد زبلوا دماسي now Eritrea has other pressing Eritrea كلا قد سي قدية الله كد جبر زلوا سلزة حسب لما معبال قدام منك كوناي كلنيو أبزعجي on top of that Ethiopian officials بقمت على دما إثيوبيا بقلتي نزا ودا بزيا أنا موساد ترجع شمات قيسم نهيلا وين حتى يكملوا جميرا مالو ساعات إيرتراويان نفسه حويسكاي بلالو however believe there is a more practical path forward instead of pursuing a commercial model ASAP should be transformed into military and logistical hub in partnership with other regional allies who share strategic interests in the Red Sea. الذي أكندنا ASAP نبودب تراي كتم عبلات مرت استراتيجيكاون لوجيستيكاون بوتا وتادراون لوجيستيكاون موافري بمقبار بسكالوت حقرات كينكا مس إيرترا تمساسال علامة أي بحري وحسنات كل وزدليو مساتهم كينكا مسرح أقداس مخانة بلالو نابنت جبتي سعوديان بحدا جيركا ني وتادراون لوجيستيكاون علامة انت زجبر أقداس مخانة زبل حساب تقيسلو زي زربازجي عبترقم زلوي مخانياتو مبزعتو إيرتراون ني عصب تتصقيبهم نن هيروم دزمصونا نعوش نتشجر تكنفتح اب شجر كنبرا يندلنا سلازي سلامتا إيرترا مسكالوت كوينا نز غدايزي حدا معلبي كتغبرلو زي تخل زبل حساب يزغبر زلو our government has repeatedly warned against these threats نابنت this approach not only provide predictable revenues without straining public finance it also reinforces Eritrea's defensive posture سلازي ني وتدراون لوجيستيكاون بوتاك نباخلنا مجمريا تنهجرات مسانا صبوز غنا ركب زلون
حبراو ربحا زلنا حبراو ناي سكيورتي حتو زلنا كون الله እዚ ድማ ሕቶ ናይ ዓሰብ 10 ግዜ ካብ ኢትዮጵያ ይኹን ካብ ካልኦት ንዝበፀና ፈተና ኣብ ምክልኻል ዓብ ጥቕሚ ክህልዎ ይኽእል ተወሳኺ ድማ ኣታዊ ይገብረልና ይኽእል ንዓሰብ ንምዕባል ድዩ ንካልእ ክፋል ናይ ኤርትራ ንምዕባል ድማ ምተጠቀምናሉ ይብል ኣሎ government has ብተደጋጋሚ against these threats ካብ ካልኦት ክመፅእ ዝኽእል ፈተና ናይ ኢትዮጵያን መራሕቲ ብዙሕ ግዜ ስለ ዝብሉ ዘለዉ ነዚ መፍትሒ ክገብረሉ ይግባእ such policy shift is believed to help Eritrea safeguard its coastline ስለዚ ነቲ ዝመፀና ዘሎ ፈተና أكندي نقوله بوتهدروا عقمنا ترى كنفشلون فتن شركنا جيرنا نحن نضرب حلو نسقعد ني وحسنات ناتنا دما زحيلنا من قدي كمرس خلاله زبل سبوز خنايو unless our government has a more efficient plan under its sleeves it's high time to consider such a realistic option ስለዚህ በተደጋጋሚ ብዙሓት ኤርትራውያን ዝበፅሕዋ ዘለው መደምደምታያ መንግስቲ ኤርትራ ካብዚ ፍልይ ዝበለ ፕላን ተሎ ينقر انت زي لكن تزبلت النبلع زيايا يبلالو إيرترا مشارق تجيرا كم تكالوت هجر هذا قبر وزلو أتليست ضم عبز قن هجر سلزلنا مس أبعسب مس كالوت مسانا زك عدو مشارق تنقبر لنا بريزنت سياسة بزغربا قرباز قبر انترفيو نايوت زخوني يكون وتهدراو بيس حماق مخان ولا مصحفنا تون جليس ولو حماق يسو زلنا يكون تاتون قليلا يكونن تي 10 ግዜ መመጽዮም ፈተና ዝገብሩልና ዘለውን ቀሊል ኣይኮነን ስለዚ ቀሊል ዝበሃል ነገር የለን አይና ይሕሸና ይትሕቶ ተሓሳብናቱ ድማ ብቐሊሉ ብዙሕ ዲቤት ክግበረሉ ዝኽእል ምዃኑ እዩ ስለምንታይ ከም ንብል ኣለና ስምዑዎም ኣብዚ ሕጂ እንታይ ይብሉ ኣለዉ A conscious effort towards a gradual economic integration in a manner that fully respects the sovereignty and territorial integrity of each state. እዚኣ ካብታ ዝሓለፈት ንሰማዕናያ ቆሪፆማት ሪፎርማት ዝነበሩ እያ ሓዳሽ ሰግመንት እያ እዚኣ ኣብዚ ዝብሉ ዘለዉ ስምዖም ወላ ሓንቲ ከይገበርና ከለና እዮም ከም ዝብሉና ዘለዉ እዚ ኻ ፅቡቅ ጌርካ ምስ ተባሃለ The Horn of Africa will be the foundation for long-term peace and security in the region. The Horn is a region blessed with abundant natural resources, enterprising and hardworking people. Youth of the Horn pool their resources together, align their priorities, and harmonize their policies in a way that fosters economic integration. The region could become the most populous country in the region. That for delving into how this perspective could be translated into እንታይ ዝብል ዘሎ ቀርኒ ኣፍሪካ ነብሓቂ ብዙሕ ፖቴንሻል ዘለዎ እዩ ኢንተግሬሽን ወይ እውን ውህደት ተፈጢርና ድማ ብዙሕ ውፅኢት ከነምፅኣሉ ንኽእል ክመፅእ ይኽእል ኢትዮጵያ ዓባይ ሃገር እያ ብዙሕ ህዝቢ ዘለዋ እያ እተን ካልኦት ሃገራት ድማ ምስ ኢትዮጵያ ኮይኖም እንተሰሪሖም ለውጢ ክመፅእ ይኽእል እዩ እዩ ዝብል ዘሎ ሕጂ ዝብላ ግን ክስምዑ ነዚ እዚ ብላብላ ናቶም መንግደፎ ኣብዚኣ ሓንቲ ዘረባ ኣላቶ ዘስደምም እዩ reality with respect to Ethio-Eritrean relations. It is important to underscore two fundamental preconditions that need to be fulfilled so that we could attain the lofty aspirations I have just outlined. ኤርትራን ኢትዮጵያን ብፍላይ ናይ ቀርኒ ኣፍሪካ ውህደት ቁጠባዊ ሽርክነት ሓበራዊ ረብሓ ሓበራዊ ዕቤት ዝብል ክረጋገፅ ኮይኑ ክልተ ቅድመ ኩነታት ኣለዋ ብፍላይ ናይ ኤርትራን ኢትዮጵያን ዝምድና ወይ እውን ርክብ ኣብ ግምት ዝእቱ ክልተ ቅድመ ኩነት ኣለዋ ይብል ኣሎ እንታይ እየን እስከ ተን ቅድመ ኩነት ናቱ ስምዕዎ The first condition is the strategic autonomy of the countries of the Horn. Unless countries of the region follow policies dictated by their own national interest, it will not be possible to realize the agenda of economic integration. Some countries outside of the Horn want to see the region as their backyard. Such powers want to have weak states and feeble governments that are completely subservient to them. እንታይ ዝብል ዘሎ እስኪ ቀዳመይቲ ቅድመ ኩነት ንብላ ዘለና ድማ ኣብዚ ዞባ ቀርኒ ኣፍሪካ ዘለዋ ሃገራት ልኡላውነት ክህልዎም ኣለዎ ስትራቴጂክ ኣውቶኖሚ ንነዊሕ ዝቐፀለ ልኡላውነት ክህልወን ኣለዎ እዚ ማለት ድማ ምዝኾነ ይኹን ሃገር መጋበርያ ናይ ዝኾነ ይኹን ሃገር ክኾኑ የብሎምን ኣይትስሓቁ ኣይኖ ስሓቅ ክመፀኩም ግን ኣይትስሓቁ እንታይ ዝብል ዘሎ ኣብዚ ዞባ ዘለዋ ገለገለ ሃገራት መጋበርያ ናይ ብዙሓት ኮይነን ስለ ዘለዋ ወይ ልኡላውነት ስለ ዘይብለን መጋበርያ ክሳብ ዝኾነ ሓበራዊ ሽርክነት ከጋጥም ኣይክእልን እዩ ዝብል ዘሎ من يخاف زبلنا زلوا الثمانية خمس زبلنا زلوا هاي الزبنات مجابرية زخنة هجر ما راح يزول ليه تتعب له أفزو بازي نجيبسي بغات تستكسله بتصور نجيبسي نتن كالو هجر هذا ما زار بازي هذا حرم تايجر وايلكم جبتي مس جبسي عبديل كم زجبرن سفلته جبتي نفس سوماليا تعد كم زلام سفلته جبتي مسير تراديل تجبر كم زلام سفلته مرد مسكونهم زبلو زلوا دبلوماسي قديفو عم فرح أتي زلوا مراحينا نرزالنا لذي دايز بنزلوا هاجرات لولاونتن تزيبلن شركنات كنقبراين خلينا بقى خايز يجمر لولاونة زيبل كهاجر صاغة بس بهات قتل زلها
መጋበርያ ናይ ካልኦት ኮይንካ ትነብር ዘለካ ንስኻ ታሪኽካ ድማ ኩሉ ግዜ ከምኡ ነይሩ ኣብቲ ከባቢ ድማ ሰብ ብከመይ ዝፈልጠካ ስለዚ ንመን እዩ ብላዕሊ ኮይኑሲ ብዛዕባ ልኡላውነትን ካብ መጋበርያነት ናፃ ክንውክውን ኣለና ኢሉ ንመን እዩ ክነግር like literally everybody ኣብዚ ዋን እዚ ዝነግሮ ሓደ ዓብ መጋበርያ ምዃኑ እቲ መንግስቲ እሱ ዘለዎ እዩ ዝፍለጥ መጋበርያ ምዃን ንቡርነት ናይ መጋበርያ ዝፈጠረ መንግስቲ እንተለዎ ናብ ኢትዮጵያ ዘሎ እዩ መብዛሕትኡ ሰብሲ ከም ኢትዮጵያ ክንከውን መርሕነት ከም ኢትዮጵያ ክኾን ኣለዎ ክብል ከሎ ከመይ ጌርካ መጋበርያ ትኸውን ጥራይ ክፍትን ዘለዎ እምበረ ካብ መጋበርያነት ናፃ ዝኾነ መንግስቲ የለን ኣሚን ንዑ ሓደ ዓብ ዲፕሎማት ናቱ መን እዩ ትብሎ እዚ ዲና ሙፍቲ ዝበሃል ክንደይ ግዜ ኣብ ዝምፅአልኩም እየ ኢትዮጵያ ባዕላ ክትውስን ዕድል የብላን እናበለት ኣብ ቴሌቭዥን ናይቲ ሃገር ወፂኡ ተዛረበ እዩ እንታይ ከም ንዛረብ እንታይ ከም ንገብርን ይንገረና እዩ ዝበለ እኮ እዩ ተገምጢሉ ድማ ሕጂ ናብ እዚ ንጅቡቲ ዝብል ዘሎ ከይመስለኩም ንኤርትራ እዩ ዝብል ዘሎ ስምዕዎ ዳርጋ ከምኡ ክብል A whole that is an assemblage of client states of various external actors cannot fulfill its destiny of greatness. Countries of the Horn need to reject the hegemonic pretensions of countries that intend to keep the region weak and divided so that they can exploit and monopolize its resources. Regional economic integration cannot be implemented while states within the region remain vassals of external forces and middle powers. The spirit of Gundat and Gura should guide us in the 21st century to safeguard the sovereignty of the countries of the Horn. እንታይ ዝብል ዘሎ እስኪ ዋይ መከራ በሃል እዚ መከራ ኢና እዚኦም ሰብ እዚኦም ጉርዓን ጉንደትን ኢሉ ኣሎ ምስ ግብፃውያን ተዋጊና ስዒርና ኣሎ ዝብሎ ዘለና ንዑ ይጠቅስ ዘሎ እቲ ስፒሪት ወይ ከዓ መንፈስ ናይዚ ዓወት ናይ ጉርዓን ጉንደትን እሱ ነቲ ልኡላውነት ኣብነት ክኾነ ይጠቅስ ዘሎ እንታይ ዝብል ዘሎ ኣብዚ ዞባ እዚ ሃገራት ኣለዋ መጋበርያ ዝኾነ ቫዛል ስቴት ወይ ከዓ ክላይንት ስቴት ዝኾነ ኣለዋ ክላይንት ወይ ከዓ መጋበርያ ሃገር ክሳብ ዘሎ ድማ ጥዑይ ዝኾነ ውህደት ወይ እውን ሽርክነት ንኽትምስርት ከቢድ እዩ ዝብል ዘሎ ትኽክል ኣብዚ ቻነል ብዙሕ ግዜ ንዛረቦ ፕሬዚደንት ኢሳያስ ድማ ንዓመታት ተዛረቦ ነገር እንተሎ ብነፍሱ ዘይመሓደር ሃገር እንተኮይኑ ውህደት ጌርካ ሽርክነት ጌርካ ሓበራዊ ስራሕ ንክሰርሕ ከቢድ እዩ ስለዚ እታ ዘረባ መብዛሕትኡ ግዜ ንዓኹም እያ ትምልከት ኣነ እንታይ ኢለ ነዚ ኣብ መጀመርኡ ክዛረቡ ከለዉ ኢትዮጵያውያን መራሕቲ ብዝዋን እዚ ፕሮጀክሽን እዮም እቲ ንሳቶም ዝገብርዎ እዮም ንኤርትራ ኣልጊቦም ክፀርፉ ዝፍትኑ ዘሎ ኩሉ ዝዛረበ ዘሎ ብዛዕባ ነፍሲ ይዛረብ ዘሎ ብዛዕባ ነፍሱ ክዛረብ ከሎ ብዛዕባ ነፍሱ ክገብሮ ዝግብኦ ንሱ እንታይ እንተገበረ ሽርክነት ክግበር ዝኽእል ንነፍሱ እዩ ዝዛረባ ዘሎ ንመርሕነቱ እዩ ዝዛረብ ዘሎ ሜይቢ ንካልእ ሃገር ኣይኮነ ዝዛረብ ዘሎ ናይ ጅቡቲ ግደፎ ተን ካልኦት ሃገራት ክማን ናብ ኤርትራ ግን ፈፂንካ ኤርትራ ከምኡ ከም ዘይኮነት መራሕቲ እዚ ምናልባት ኣብ ስልጣን ኣይነበረን ቅድሚኡ ዝነበረ ብዛዕባ ኤርትራ ብፍጹም ብልኡላውነታ ይኹን ዝኾነ ይኹን ሃገር መጋበርያ ክትከውን ዘይደሊ ግን ከምኡ ስለ ዝመረፀት ድማ ዓብ ዋጋ ትኸፍል ዘላ ኢና በሉ ዝፍክሩላን ዝምስክሩላን ዝነበሩ እዮም ሕጂ ተገምጢሎም ከም ዝኽብሉ ከለዉ ናይ ብሓቂ መስደመም ኢልና ኢና ንሓልፎም ግን ነጊርዎም ፀኒሑ እኮ እዩ ኩለን ሃገራት ንዓኹም ገዲፈን ዝኸዳ ዘለዋ ምስጢር ናቱ ባዕሉ ኢትዮጵያዊ ነጊርዎም እዩ ህዳሴ ግድብ ማንሳት ትችላለህ ህዳሴ ግድብ ዝም ብሎ ይመጣ አይደለም መስዋዕትነት ተከፍሎበት ነው በዚህ አንፃር መንግስት መልካም ስራ ሰርቷል መንግስት ሲሰራ ሰራ ሲያጠፋ ደግሞ አጠፋ የሚል ትውልድ መፈጠር አለበት የሚል መንግስት መፈጠር አለበት አሁን መንግስት በየሚዲያዎቹ እንደምሰማው በፖለቲካው በማህበራው በሁሉም ዘርፍ ስኬታማ ነች ይላል መንግስት ኤርትራም ሶማሊያ ነባራዊ ሁኔታ ኢትዮጵያ በጉልበት አንድ ጎረቤት ሀገር ወራ ምንም እንኳን አላማዋ ምንም እንኳን የዋር ኦብጀክቲቭ ጀስቲፋይብል ቢሆን ራሱ አንድ የጎረቤት ሀገር ወራ ወደብ ይዛ መጠቀም የሚያስችላት ወታደራዊ ቁመና ላይ የለችም ኢኮኖሚያዊ ቁመና ላይ የለችም ማህበራዊ መሰረት የለም ዲፕሎማሲያዊ ድጋፍ የለም ይነግሮም ኣሎ ክሰምዕዎ እንድሕር ክኢሎም ከም ትሪእዎ ዘለኹም ጀዋር ብዙሕ መፅናዕታዊ ሓበሬታታት የምፅኣለዉ ንዓሰብ ወሪድኩም ንኽትጥቀሙ ዓቕሚ የብልኩምን ኣይፈቀደኩምን እዩ ኣይከኣልን እዩ ወታደራዊ ዓቕሚ የለን ቁጠባዊ ዓቕሚ የለን ከምኡ ድማ ብሕብረተሰብ እውን ዓቕሚ የለን ብሓፈሻ ኢትዮጵያ ናይ ካልእ ሃገር ወደብ ብሓይሊ ሒዛ ንኽትቅፅል ዘኽእላ ዝኾነ ይኹን ኩነታት የለን ኩሉ እቲ ክገብርዎ ዝፍትኑ ዘለዉ ንኢትዮጵያ ናብ ዝገደደ ዓዘቕትን ሽግርን ክእቱ ዝኽእል እምበር ዝኾነ ይኹን መፍትሒ ከምፃላ ዝኽእል ኣርእስቲ ከም ዘይኮነ ደጊሞም ደጋጊሞም ይነግርዋ ኣለዉ ሕጂ እዚ
كم زي له نهلو خلو إثيوبيا أبي أحمد زقبر زلو نمن محجواس مخالف فليتنا لنا كيف وين 3 نقاط. أولا دبابة هافوك RCV 8x8 أبزي حجك نريو زلنا استفل عليه حبريتا كبكم يا مجمريا كنتات أب السودان زكاية زلو كبدنا خوني زغصل له أبزلو سراويتنا السودان حجون تمليسو عوتات حفز جميرو خمزلو يزنقر داق مود دباخ قبر دحرمزنا سراويتنا السودان Sudan soldiers for armed forces مالتيو led by أبو حدا كفان لايت سراويتنا توميو deployed to Kordofan axis against rapid RSF أكلت جنبارات كعوة تخيلهم على زبل حبريتا وتيلو زدما السودان تمليسهم نتي كسيرهم مزغنيو أم ملاس يقويو خمزلو إذن الجرزلو أتي بخال من قد نزكينات زي إمارات بزح تقطي ما خمزلون بزح تصعبوتات يقطع خمزلون أمريكا دما كأتسالي جلس قمت نخطوة 6 قدت كم زلاب زون صاف مالتي سراويتنا السودان مالتي have retaken control of strategic area of تغزيل south of العبيد in North Kordofan state. The area which witnessed intense battles over the past months and led to the forces. لذي كبيت كينات كبروا لز أنها بوتا كم استغوتازور أكل تسلسل بوتات كم زتغوتازيرهم زبل حبريتا وتيلو. زوجي زل حبريتا دما بين ملك كنريالنا إمارات حيال زخونة سقطي إجت ما خمزلون أمريكا دما وسانة نكتب نيمارات قداخد قبر ويون متن قطع كتبها كم تدخل زقلص على زلو كنتات علو سلزي إمارات نشتي بكوي تريفوها زلو أب سودان شجرم ناب زلوهم بوتا ويون زلوهم سلوا حدا كان كودكو قد إمارات دما ببزحات أجرات متن قطع يمت أكم زلو يزن الجرزلو وتسيدنا يزخلو زقبر زلو منال بعدتي مواقع كتقبلو زخلو زبال زلو حنت فيديو بزرعيو أتونكو كم دليتهم نخدك أخيل وامزلو انتايو أبزا فيديو زيا انتاي تري لهم منال بعد أبقى ميخم تري وزل لهم ناي إمارات نقوسيو بن زايد مالتيو مسو دما منالو ناي إسرائيل بريزيدنت هيرتزوغ زبال زون كلتا سبات ترغيبهم كم زلوين أن رزالنا منال بعد تديت أميتكم بدحريت من تري لهم بدحريتنا إمارات مراحي من كفيل له ناي السودان نزع RSF تقبل الشاز بهذا الحلافي حميت يدلو زد ما استوز داي مسيلكم عب اسرع اسران كابتن كوينات ناي السودان كي تجمره استوز دسلي زي فيديو يزي زمالته مالتي ناي السودان كوينات كل جينا اولات وديس تجمره مخان حميتي اب اماراتي مدبرو بيزنس ناتو تكالات ناتو ويم زلو اسرائيلن اماراتن بحد قينهم ترداديوم زبغسو مخانو زرغاغص مبالي ماوصيو منيرم سلازي كل نريو زلنا في سقاي كل عينت حماق اب السودان زغاطم زلو بدحر مجارجة من يشفافنلون من يتبابعون كم زلون بخمي من قد كايت كم زلون دبلوماسيون بوليتيكا كافر كابي مت خم زلون من أبدحري تواسيون كم زلون عن رجالنا نفس زخالي أقداسي تمهرت زلوا حبريتا زلوا كنتاتنا عن رجالنا نفس كفسب دما أستوعلو كريو زلوا كنتات كويني سمعني من أبتي كدايت أو تخم زلوا من البعض كاب السودان تسفانا ورد أي خيس لزلوا إمارات تا نيكست كجبرا زخل انتهايم زولو زلو أب إثيوبيا كمتس أب إثيوبيا متيو وتهدراوت معسكر أبز مينج زبحال بوتا بين شانقول مالتيو لك كباب دكتور يولهم وتهدراو معسكر يخفت هالو أبو كسب 10 تشع وتهدرات كسلتني بس دخلناتن شجرنا بإثيوبيا زلو دموس تغيرلهم أكن كاب كولومبيا انجلن كفيل كات عادو تمت سلمتنا توم سوداناويان دمسلو كابت جامبيلا زبال زوبا جنزب كفيلكا أبو عليم كاريد جيركا نبت كوينات كتتولد تخل من قدي إنا نرزالنا سلزي كند من تاير حكات كخدخم زخلو نتجيب لاي نمبلشاو نريو زلنا كنتات قليل كم زي كونن إذا كنتات دما كبيت كونيو بزحات سبات كم زاربولو زلو حدا رسي محجون بزح جزية عبز كانوا اللي زجلسنا هيو إمارات بقليلو ترى حجر كم زي كونت إمارات حجرات أب مفراس عبد بوليتيكاوي ربحا زلو خوين تسمع زلو هاجريا كم ابنز تقصوا زلو يمن تشن 15 كساب تشن 15 مجمريا مسعوديا مسكالوتم كوينا نتنا يمن كنتات مستقخال الى مساتوت عب كفالنا يمن توزاصيرا خمزلا بزواني نجر 13 كساب 15 اب السودان مسارسيف كوينا على 1 بليون جنزب اب يمن ساكندي جنزب كايري لهون اب مسارسيف جن كساب 1 بليون ان ارمس اب وتهدرات اب اسوار اب درونات
كساب إسرا درونات كساب 500 ناي دقة عطوقات عصبات مالتيو 5 زخونا كارغو زعنا نفرتي كالي دما equipping كساب إسرا شع زخون وتهدرات دما كتعطق كيلا أب ليبيا كابكلتشنا 14 كساب إسرا دما درجة كلتشع زخون عصبات غيرها كل زي نجار زغد محجي تتقمت اللي إسرا زخونا درونات يبانتي هفتر زبالة وزلو كفالنا ليبيا مقيلو حيزو زلو مسؤول نوح سريها بزع جنزب دماوتيها زيتي أجاباب زدقاقة من بر حدش نجار كم زي كونه يوم زنو زلو قتيلهم ناي جاد أبجاد كمو كندي جنزب أبي إثيوبيا كاب إسرا كساب إسران كله تناف تقرأ كوينات زنبرة مالتيو كساب 300 مليون كم زوجات 10 درونات كم ذهبت بيتن إسران كارغو فلايتس كم زجبرت كساب 5 شح ني برايم مينستر أبي ذكلا خلو جارد كم زسلطنتن هذا شح زخونو أدفايزرز دما كم ذهبت سنجار زلو أبجاد موزامبيك غزة كمنا بله أبي إرتراون يلني راب قال كفال أنت رخيبك أبي إرترا دما كقطشنا 15 كساب إسرا كقطشنا 15 كساب إسرا حدن ناي ودب عسب تخاريو ما خمسنا برو أبزي كباب شدشت عمد دما $1 بليون كم زخفلي زبل زلو كساب كل التشح وتهدرات غميتهم كم زنبرو 10 مراحب كم زنبرم اللوجيستيكس نتكوينات ناي يمن كمون دحرنا تግራይ 5 سبورت ميشنز كساب 5 ناي تلوخو علامات كم زفصوم يم زنغرو زلو سلازي اب اسرا حدن دما كفالاوي مصاو غيرو بغير تعاصي سلازي ازي هاجر اب بزحات هاجرات زغبرو زلو بزح حبريتا بزعبوم يوص اب غازا ون تخونه يجلوم اب موزامبيك اب ኢትዮጵያ اب بزحات هاجرات اذا تزل هاجر يا نابلو زغلا زلو ناي بحكي زقرب حبريتا إنا نرزلنا كل سبب ما أستوعيلو كفلت زلويو إمارات مالت أب كمزي حماق نجر أب قدمي الدمس زول حجري بتدقاقامي حجر ما بتبيع زقبرو زلو أستوعيل كاميرا يدلي المنغستو ጋር በተቃራኒ የቆሙት ኃይሎች ማለትም የፋኖ ኦነግ ሸኔ ህወሓትና ኤርትራ ከፍተኛ አመራሮች በሱዳን ተገናኝተው መምከራቸው ተሰምቷል። ዘኢኮኖሚስት ምንጮቹን ዋቢ በማድረግ ባወጣው ዘገባ እነዚህ ኃይሎች የጋራ ወታደራዊ እቅድን ለመንደፍ መገናኘታቸውን ዘግቦታል። በፌደራል መንግስቱ ጋር በተቃራኒ የቆሙት ኃይሎች ማለትም የፋኖ ኦነግ ሸኔ ህወሓትና ኤርትራ ከፍተኛ አመራሮች በሱዳን انتايم زبلو زلو زازر بازيا ايكونوميست زبلو زغ زبلو سلا زخونه نعم كلاتهم حيلتات ኢትዮጵያ ከውድቁ ዝደልዩ ዘለው ተአኪቦም ይመጹና አለው ዝድማ አብ ሱዳን ተራኺቦም ነይሮም ግን ዝሓትዮም ዝብሉ ዘለው በተደጋጋሚ ወላት ናይ ትግራይ ሚዲያ ምሶም ተሐዊሱ ዝብሎ ዘሎ ስምዑ ግልጽ ናይ ብጹም ብሽም ጽምዶ ነት ካብ ሕጊ ዘምለጠ ካብ ሕጊ ዘፈንገጠ ጉጅለ ናይ ደረጽን ዝምራሕሲ በቃ ይሕግዝ ያቱ ሶም ናብ ሰምራ ይኸዱ ንሶም ናብ መቀለ ይመጹ ኣብ ግብጽ ይራኸው ኣብ ሱዳን ይራኸው ኣብ ደገ ይራኸው ንፋኖ ይዕጥቅ ንኻላት ሓይልታቱን ይዕጥቅ ግብጽውን ከምኡ ይገብር ዝኻኣልዎ ብዓለም ይዛረቡ ክሳብ ምጽኣት ክሳብ ዳግማይ ምጽኣት ዶ ክሳብ ገለ ይብሉ ማለት እዚ ሽልካ ብድዕ እዩ ኣክቹዋሊ ግን ዝኻኣልዎን ይገብሩ ውሽጢ ዓዲ ይቆጽሩ ሰባት ኣብ ደገውን ሚድያታት ይኸፍሉ ነዚ ዘናግዑ ማለት እዩ ስለዚ እቲ ወዲ ዜጋስ አንጻር ብሄራዊ ረውሑ አንጻር ስርዓት ይኮን ዘሎ አንጻር ስርዓትማ ኑር እዩ አንጻር ብልጽግና ምቅላስ አንጻር ቀዳማይ ሚኒስትር ምቅላስ አንጻር መንግስት ምቅላስ ምንም ችግር የለውም መሰል እዩ ከመንግስታው መሰል ዓለም ለኻ መሰል በቃ ናይ ደቂ ሰባት ሕገ መንግስታውን ሰብኣዊ መሰል ዝበሃሉ ኣለዉ እሶም ይኮን ዘሎ ኻነ አንጻር ብሄራዊ ረውሓ ናይ ተዓዲ ንኣብነት ባሕሪ በር ክትረክብ የብላይ ተይሉ ሓደ ዝኾነ ይኹን ሓይልሲ ግን ኢትዮጵያ ኮይኑ ወንታይ ትብሎ ሞዚ ማለት ኣብ ገዛኻ ኮይነስ ንስድርኡ ትስብኣይስ ስድርኡ ውሽጢ ኣለዉ ተወዱስ ደገ ወፂኡ ኣየር ክረክብ የብሉ ዓይነት በቀሊሉ አንጻር ሰላም ወለዱ እዩ በቃ ሕዚ ኣብ ውሽጢ ኮይንካስ ናብ ውሽጢ ካረባሓት ተቃዋምቲ ኮይንካ እንታይ ብምንታይ ካ ጀስቲፋይ ትገብሮ ብሰላማዊ መንገዲ ሲ ከም ትሪእዎ ዘለኹም በዓል እዚኣቶም ነቲ ኩነታት ኣብ ጎኒ ብልጽግና ኮይንካ ንብልጽግና ንኣብይ ኣሕመድ ንምሕጓስ ዝኽየድ ዘሎ ኩነታት ካል እዩ እዚ ግን ብኣታቶም ጥራይ ዘይኮነ ወላ በቶም ጀነራላት እውን ዝበሃል ዘሎ እዩ ኣብ ጎንና ተሰሊፉ እቶም ሓይልታት አንጻርና ዝኸዱ ዘለዉ ብዙሕ መንገዲ ይገብሩ ኣለዉ ንዓና የውድቑና ኣለዉ ኢትዮጵያ ከይሰልጣ ብዙሕ ግበር ኣሎ ዝብል ዘረባ ብተደጋጋሚ ዝስማዕ እቶም ወታደራዊ መራሕቲ ይኹን ናይ ሸነ ይኹን ናይ ፋኖ ከምኡውን ነቲ ናይ ህወሓት መራሕቲ ብቐጥታ ንኣታቶም ኣታክ ምግባር በቶም ጀነራላት ንቡር ኮይኑ ዘሎ እዩ ሮታ ውታ አክብራ ያስቀመጣቻችሁ ዛሬ በየቦታው ማይክ ይዛችሁ የምትፈክሩ ሰዎች
ዛሬ ፈከር አይደለም በፈከር አይደለም ውጊያ በሳይንስ ነው። ፈከራ አይተው ዳግመኛ ትግዱን እኛ ለትልቅ ጉዳይ የተዘጋጀን ነው ረፉልን ይቅበሎ ንሕና ንዓብ ነገር ኢና እንዳለ ዘለና ዓብ ነገር ድማ ናብ ኤርትራ ናብ ኣሰብ ናብ ወደባት ኤርትራ ዝግበር ወራር ማለት እዩ ስለዚ ንበዓል ምግበይ ነቶም ካልኦት ኣብ ትግራይ ዘለዉ ጀነራላት ንዑ መምሃራን ዝነበሩ እኮ እዮም ኩሉ ናይ ዲፈንስ ናይ ኢትዮጵያ ኣብ ተጋሩ ዝምርኮስ ነይሩ ስለዚ እቶም ንዓታቶም ዘሰልጠኑዎም ንዓታቶም እዮም ብብድዕ ዝዛረቡ ዘለዉ ክወድቁ ከም ዝኽእሉስ ኣይፈለጡ እንዲዮም ዘለዉ ኣነ ገርመኒ ዘሎ ኢትዮጵያ ክንደይ ግዜ ስርዓት ክወድቕ ተራእዩ ምውዳቕ ከጋጥሞም ከም ዝኽእል መቸም ድሓን ኣብኡ ኣቲና ብዙሕ ክንዛረባ ይንኽእል ኢና እቶም ወታደራትና እቶም ጀነራላቶም ከምዚ ምስ በሉ እቶም ወታደራት ከንታይ ይብሉ ኣለዉ ሲደመር ፋኖ ሲደመር ህዋት ሲደመር ሻቢያ ሲደመር ግብፅ ሱዳን ተጠራቅመው ቢመጡ እንኳን እኛን መቋቋም ማሸነፍ አይችሉም ለምን እንደው ታውቃላችሁ እኛ የተገነባነው በወታደራዊ ስልጣና ብቻ አይደለም በኢትዮጵያዊነት ነው ውስጣችን ላይ የሚፍለቀለቅ ኢትዮጵያዊነት አለ ደማችን ይንተከተካል በኢትዮጵያ ከመጣችሁ ማለት ነው ስለዚህ የትኛው ማይል እኛን መቋቋም አይችልም የምናዋጣው ለኢትዮጵያ ህዝብ ዛሬም ነገም እኛ ነን ትላንትና የሚያዋጣ ነው እኛ ነን ይሄ ትላንትና የመጣው ጊዜያዊ ነው ነገ ይጠፋሉ ይበተናሉ ትሪወለኹም ፈኸራ መቸም መልዩ ዝኻ ትሪወለኹም አይደኖ ሶምን ክማርኹ ዝውዕል እዮም ሸነ ምስ ፋኖ ተደሚሩ ምስ ሕወሓት ተደሚሩ ምስ ሻዕብያ ተደሚሩ ምስ ሱዳን ምስ ግብፅን ተደሚሩ እንታይ ዳ ኣሜሪካ ራሻን ቻይናን ከደ ይወስኸለ እንዳ ምክንያቱ ንኩሉ እንዲዮም እሶም ኣቤት ጥራራ ኣብዛ ዓዲ ዘሎ ኣንታ እዚኣቶም ሳበዮም ክበፅሑ ብዝኾነ ድሓን ባህሊ እንድሕሪ ኮይኑ ሰብ ባህሉ እዩ ዝገብር ጀነራል ይፍክር ታሕቲ ዘሎ ይፍክር ድሕሪ ዝተወሰነ መዓልትታት ካብ ክማረኽ ዝኽእል እዩ ሕጂ ማለት ኣብቲ ክልል ኣምሓራ ኩሉ ግዜ ከም እዮም ዝገብሮም ከምዚ ክፍክሩ ብሽ ፀንሑ ምስ ሓዝዎም ድማ ቢፎር ኤንድ ኣፍተር ዝብል ቪድዮ ገይሮም የውፅዎም ከም ንሪኦም ዘለና እቲ ፀገም ዘሎ ከቢድ እዩ ንቐፅል እቲ ዝበሃል ዘሎ ተሃዲድን ፈኸራን ገዲፍና ብወገን ፋኖ ዝወሃብ ዘሎ መልእኽቲ ክንሰምዕ እስከ መጀመርያ ህዝቢ ኢትዮጵያ ዝሓቶ ዘሎ ነዞም ሰባት እዚኣቶም ስምዑ ብዚ ጦርነት የሚላከው ወጣት ቁጥር በጣም በከፍተኛ ደረጃ ነው እያደገ ያለው ከዚህ በፊት ከተልተሌና ሜጋ የቦረና ሽማግሌዎች ደውለውልን ነበር ብያለሁ እኔ በተደጋጋሚ መልእክት አስተላልፈውልናል ልጆቻችንን ለጦርነት አሳልፈን አንሰጥም ብለን ከዚህ አገዛዝ ጋር ግብ ገጥመናል ብለውኛል ብዬ ፕሮግራም ሰርቼ ያውቃለሁ አንሙት በሌሎች አካባቢዎች ላይ የምንሰማውም ነገር ተመሳሳይ ነው እንታዮም ዝብሉ ዘለው በሐፈሻ እቲ ህዝቢ ደቁ ብፍላይ ካብቲ የደቡብ ህዝቢ ዝበሃል ካብኡ ተሓፊሶም ብዝተፈላለየ መንገዲ ናብቲ ኩናት ይእትዎም ከም ዘለው እዩ እዚ ድማ እቲ ሰብ ተቃውሞ ይገብር ያቡ ደቆም ኣብ ኩናታት እዮም ክጠፉ ድሌት ስለ ዘሎም ወይ ሸውሃት ስለ ዘሎም ኣይኮነን እዚ ነገር እዚ መዕለቢ ክረክብ ከም ዘሎ ብዙሕ ግዜ ይዝረብ ህዝባዊ ምልዕዓል ብተደጋጋሚ ይግበር ከም ዘሎ ሓደ ካብዚ ሕጂ ዝረአ ዘሎ ኣብዚ ቀረባ መዓልትታት ክረአ ዝቐነየ እዩ እዚ ንሪኦ ዘለና ኣብ ኣርባ ምንጭ ዝበሃል ናይ just let's read the context ዝብላ ዘሎ demanding justice for a 12-year-old girl who was senselessly murdered ስለዚ ቀፃሊ ብዘይ ዝኾነ ይኹን ኩነታት ዝቕተል ሕቶ ሓቲትካ መልሲ ዘይርከቦ ኩነታት ስለ ዝፍጠር ዘሎ እዚ ንሪኦ ዘለና ኩነታት ይፍጠር ኣሎ ብሓፈሻ ንሳቶም ንኤርትራ ከባጩ እቲ ኩነታት ግን ካብ ግዜ ናብ ግዜ ናባታቶም እናተቀያየረ ይመጽ ኣሎ ተቃውሞ ናይ ህዝቢ ንዓቢ ብህዝቢ ብተደጋጋሚ ዝረአ ዘሎ ኩነታት ምዃኑ ብዙሕ ግዜ ገሊጽና እዚ እቲ ቁጠባዊ ሽግር ማሕበረሰባዊ ፀገማት እናዓበየ ምስ ከደት ህዝቢ ፍርህ ገዲፉ ክቃወም ከም ዝጅምር ሓንቲ ብዚያ ደስ በለትን እስከ ስምዕዎ እዚ ህዝብ እየተሰደደ ነው ካልከኝ አሁን ካለው ነባራዊ ሁኔታ አንፃር ከኢትዮጵያ ህዝብ የኤርትራ ህዝብ የተሻለ ነፃነት አለ ቢያንስ አይሞትም መሰደድ እኮ ከመሞት ይችላል የምትሰደደው እኮ መውጫት ስትችል ነው በር ሲኖር እኮ ነው አንተ ከአዲስ አበባ ወጥተህ በሰላም የማትመለስበት ሀገር ከአዲስ አበባ ወደ አማራ ክልል ስትሄድ በመከላከያ ታጅበህ እየሄድክ ስትገባም ታጅበህ እየገባህ በራስ ሀገር ተሸማቀህ እየኖርክ ይሄ ኑሮ አይደለም ከዚህ ኑሮ ስደት ይሻላል ስለዚህ አንዳንድ ጊዜ ኦን ዘ ግራውንድ ያለውን ብናይ የተሻለ ነው ብዬ ነው የማስበው እንጂ እንታይ ዝብሎም ዘሎ I'm sure ገጅፍ ዝኾነ ባንዳ ዝብል ሌብል ተዋሂብዎ ዓብይ መጥቃዕቲ ከም ዝወርዶ ፍሉጥ እዩ
ኤርትራውያን ሽግር ኣለዎም ኣብ ኢትዮጵያ ኣብ ኤርትራ ሽግር ስለ ዘለዎም ናብዚ ብብዝሒ ይስደዱ ተባሂሉ ክዝረብ ሰሚዐ ኢሉ ስለዚ ሽግር ስለ ዘለዎም ይስደዱ ኣለዉ ሰብ ዝስደድ እኮ መጀመርያ ካብ ኤርትራ ዝገድድ ሽግር ኣለና ኣብዛ ዓዲ ኢሉ ካብ ሓደ ቦታ ናብ ካልእ ቦታ ብሂወትካ በፂሕካ ክትምለስ ትኽእል ዳይትኽእልን ዘጠራጥር ኢሉ ብዙሕ ሰብ ድማ ይዝቕተል ኢሉ ክስደድ ድሕሸካ ላ ክትመውት ኢሉ ሰብ እኮ ዝስደድ እኮ ንኸይመውት እዩ ወይ እውን መጀመርያ ሰብ ኣብ ዓለም ንኽነብር ብዙሕ ነገር ክገብር ይዘሊ ክመውት እዩ ዘይደሊ ይብለኩም ኣሎ ሰብ ክመውት ኣይደልን እዩ ስለዚ ኣብ ኤርትራ ኣብ ፈቐዱ ጎደና ተቐቲሎም ዝበሃሉ ኣይንሰምዕን ኢና ኣብዚ ግን ዝቕተሉ ኣብ ሓደጋ ዝሞቱ ኣድዮም ትቑፀሮም ኣይ ሪፖርት ዱን ኣይኮኑን እዮም ብዙሕ ህዝቢ ይከላበት ከም ዘለዎን ኣብ ክልል ኣምሓራ ካብ ሓደ ቦታ ናብ ካልእ ቦታ ክትከይድ ኣይትኽእልን ኢኻ ካብ ኣዲስ ኣበባ ተበጊስካ ናብ ክልል ኣምሓራ ብፅርግያ ክትከይድ ኣይትኽእልን ኢኻ ፕራይም ሚኒስተር ብሄሊኮፕተራትን ብዓበይቲ ብርጌዳትን ጀነራላትን ወታደራትን ተዓጂቡ ኣብ ሓደ ቦታ በፂሑ ሰላም ከም ዘሎ ፈይክ ዝኾነ ቪድዮታት ተሳኢሉ ክወፅእ ከሎ ሓቅነት ዘለዎ ከይመስለካ እዚ ደይ መደይልካ ንምትላል ዝግበር ዘሎ እናበለ ይዛረብ ዘሎ ኣምሹር ከምዚ ዓይነት ዘረባ ክሰምዑ ይደልዩን እዮም ውድቀት ናይ ኤርትራን ጥፍኣት ናይ ኤርትራን ስለ ዝደልዩ ኣነ ኩሉ ግዜ ዝብለ እዩ ኤርትራ ፀገም የብላን ኤርትራ ኩሉ ነገር ፐርፌክት እዩ ዘሎ ኣይኮና ንብል ኤርትራ ግን ፅቡቅ ነገራት ኣለዋ ኤርትራ ፅቡቅ ነገራት ኣለዋ ዝጎድላ ሕማቅ ድማ ኣለዎ ሪያሊስቲክ ኮይና ኢና ክንሪኦ ንፍትን ኣነ በዛ ነብሰይ ኣብዚ ሚድያ ኩንነታዊ ነገራት ክርየ ዝደሊ ኣብ ኤርትራ ክዕረ ንደልዮ ክምዕብል ንደልዮ ክስራሓሉ ንደልዮ ብዙሕ ነገራት ኣለዎ ግን ግዜኻ ክትርኢ ኣለካ ሓደ ሰብ ክወረካ ከጥፍኣካ ዘለካ ነገራት ክምንጥል እየ ይመፅእ ኣለኹ እናበለካ ከሎ ብዛዕባ እሱ ክትዛረባ ኣይትኽእልን ኢኻ ስለዚ ኣብ መወዳእታ እዚ ንሪኦ ዘለና ኩነታት ኩሉ ኣስተብሂልካ ምርኣይ ዘድልዮ ይመስለኒ ዘረባ ድማ ትክክል እዩ ራሱን እየተከላከለ በትጥቅና በአደረጃጀት ኃይሉን እያጠናከረ ከሌሎች ኢትዮጵያውያን ኃይሎች ጋር ትግሉን አስተባብሮ በድል ለመቋጨት የሚያደርገው ትንቅንቅ እንደተጠበቀ ሆኖ በከተሞች የሚኖረው ህዝብ ግን የአረመኔው የአብይ አህመድ አገዛዝ ዋና ገፈት ቀማሽ ሆኖ እያለ በእጁ ሊጠቀምበት የሚችል የትግል ግብአትና ኃይል ቢኖረውም እስካሁን በተደረገው ትግል ላይ ትግሉን በመጠኑ ከመደገፍ ባለፈ በተገቢ ሁኔታ የትግሉን ጊዜና መስዋዕትነት ለማሳጠር በተቀናጀ መንገድ ግን አልተነቃነቀም። በዛሬዋ የአብይ አህመድ አረመኔያዊ አገዛዝ ዘመነ ካሴ ዝበሃል ገለ ካብቶም መራሕቲ ናይ ፋኖ እዩ እንታይ ዝብል ዘሎ ህዝባዊ ምልዓዓል ፃውዒት ይገብር ኣሎ ዋላ እኳ እቲ ንገብሮ ዘለና ቃልሲ ነቲ ስርዓት ንሃርሞን ነዳኽሞን እንተለና ዝዓበየ ውፅኢት ከምፅእ ዝኽእል ግን ህዝባዊ ምልዓዓል እዩ ህዝባዊ ምልዓዓል ነቲ ዝወርድ ዘሎ ግፍዕን ስቃይን ንምዕፃር ህዝቢ ክልዓል ኣለዎ ክትንስእ ኣለዎ ህዝቢ ኣንፃር እዚ ግፍዓዊ ስርዓት ትንስዩ ሓፊሉ ኣድማ ክገብር ኣሎ ኣብቲ ቃልሲ ኢዱ ክእትውሎ ነቲ ስርዓት ድማ እምብ ክብሎ ኣለዎ ዝብል ፃውዒት ይገብር ኣሎ ፖለቲከኛታት ካብ ደገ ኣክቲቪስትስ ሚድያ ፐርሶናሊቲስ ሕጂ ድማ እቶም ተቃለስቲ እውን እንትኾኑ ሓደ ዓይነት ድምፂ ክቡ ኢና ንርኢ ዘለና ኣብይ ኣሕመድ ድማ ለይትን መዓልትን ዘፍርሆ ነገር እንተሎ እዚ ነገር እዚ እዩ ህዝቢ ብሓደ እንተተላዒሉ ንኩሉ ክምልሰሉን ጠጠው ከብሎን ኣይክእልን እዩ ስለዚ እቲ ምልዓዓል ናይ ህዝቢ ከምኡ ድማ ናይቶም ወታደራውያን ሓይልታት ዝገብርዎ ዘለዎ ፃቕቲ ተሓዋዊሱ ሓደ ኤሮጳዊ ዲፕሎማት ዲ ወላ ሓደ ኤሮጳዊ ኣብ ሶሻል ሚድያ እንታይ ኢሉ ፅሒፍ ነይራ ቤክስ መስለኩም ብዙሓት ኢትዮጵያውያን ፅቡቅ ጌሩ ዘይተረድኦም ነገር እንተሎ ናይ ሕጂ ስርዓት ናይ ኣቢ ወዲቑ ኢትዮጵያ ትቕፅል ከይመስለኩም ዲስ ኢዝ ዲፍረንት ኣብይ ኣሕመድ ተወዲቑ ኢትዮጵያ ሲስተማቲካሊ ኮላፕስ ክትገብር ትኽእል ሃገር እያ እናበለ ፅሒፍሎም ውይ ክብሉ ዒሎም ክፅሕፍሉ ርአ ኣለኹ ስለዚ እቲ ኩነታት ብዙሓት ሰባት ብትክክል ተረዲኦሞ ክዛረብሉ ጀሚሮም ኣለዉ ኣብቲ ውሽጣዊ ሰርክልስ ናይቲ ኢትዮጵያ ድማ እሱ ከም ዝዝረብ ዘሎ ፍሉጥ እዩ ምክንያቱ ሲስተሚክ ፌይለር እቲ ሃገር ፌይል ክትገብር ከም ትኽእል ዘርኢ ብዙሕ ምልክታት ኣሎ እዚ ንዑ ብኩውንነት ክትጠቕሶ ትኽእል ዘይትኽእልን እዩ ሌባ ነቅቶት ባህል አማራ ቀደምም አማራን ከትግራይ ጋር ያጋጠማችሁት ያለቁት ወንድሞቻችን ይቆረቁሩናል በትግራይ በኩል ያሉትም በአማራ በኩል ያሉትም ይቆረቁሩናል አሁን ደግሞ ተራውን የኦሮሚያ ልዩ ኃይል እየመጣ እዚህ ጎጃም ውስጥ ይሰምጣል አማራ ክልል ውስጥ አጠቃላይ የሚሞት እኮ የኦሮሚያ ልጅ ነው እኔ ኦሮሚያ ያለ ህዝብ እንዴት ዝም እንደሚል ግራ ነው የሚገባኝ አጠቃላይ ሲታይ የኦሮሚያ ልዩ ኃይል አጠቃላይ ሲታይ መታወቂያቸው ኦሮሚያ ውስጥ ያሉ አጠቃላይ ማለት ነው እንታይም ዝብሉ ዘለው እቲ መንስያት ዝሓስብዎ ዘለው ንዓበይቲ ቀንዲ ስግኣት ዝኾኑ ዘሎ እዚ እዩ ቅድሚ ሕጂ ምስ ኣቢ ከድና ኣብ ትግራይ ዝገበርናዮ ኣብኡ ዝሞቱና ሰባት ክሳዕ ክንደይ ከም ዘሕዝኑና ናይ ኣምሓራ ይኹኑ ናይ ትግራይ ዝሞተ ሰብ ይሕዝነና ኣሎ ኣብ ፀወታ ናይ ኣቢ ኣጀንዳ ናይ ኣቢ ኮይና ዝተኸፍለ መስዋዕቲ
يحزننا له مش لو مخندق ملكه نبي إرترا كيد وين أبكال أي تحسبه قد محجي ناف تجراي ناف تنس هذا بقص كي أجندة كيد ناس خفلنا واقع يتعسنا له لو مخا نتز بي من سينا أورومو ناف أبا محرمة شيء موجود زلوا يحزننا له سلزي نحنا بس حزب أورومو يكون وجناتنا قال سناتنا مس أبارات كيلو زلوا سرعتيو نزد ما نسر عزن مودا مس كل ما بيتبع زلوا حزبي بحد خوينا نسرعنا أو عند قبر زلنا يمسك زلوا لازم حزب تجراي بأسيه بلنا حزب أورومو بأسيه بلنا حزب أورومو دقهم أبز مزيهم يتقفلوا تتنقوا دقهم أكبوا نحنا صلاينا صوم صلاتنا يكونون صلاينا أبارات كيلو زلوا يزبل نتصورناتنا علامة إنا نسمع زلنا اسكازي كابز حليفنا دما نبناي زوبانا نمتا بفلاينا بيرتران تجراين زتقري مدو زخول فحيل يلنيو قبل عمر حق زيام محدار تግራይ ገሊጾም ጸላዓትና ዝበሎም ሓይልታት ነቲ ጽምዶ ንምخلاፍ ይንቀሳቀሱ ኣለው ክብሉን ከሲሶም እዚ ከም ዝሉን ከሎ ኣብ መንጎ ዕጡቃት ትግራይን ኤርትራን ግጭት ኣጋጢሙ ተባሂሉ ዝተጸብጸበ መስረት ብምግባር ካብ ወገን ትግራይ መብርሂ ተዋሂቦሎም እንግሊዝ ድማ ኣብ ዶባት ኢትዮጵያን ኤርትራን ልዑል ናይ ስጋት ድሕነት መጠንቀቕታውን ኣሕሊፋላ ኣብ ዝሓለፈ ሰሙን ኣብ መንጎ ሓይልታት ትግራይን ወተሃደራት ኤርትራን ግጭት ኣጋጢሙ ከም ዝነበረ ብዙሓት ማሕበራዊ መራኸቢታት ጸብጺበን እየን ብቐንዱ እቲ ካብ ሽራሮ ንሰሜናዊ ምብራቅ ከባቢታት ባድመም ኣጋጢሙ ዝተባሃለ ግጭት ክልቲኦም ሓይልታት ጽምዶ ኣብ መንጎ ህወሓትን ሻዕብያን ይጠናኸረሉ ኣብ ዝባሃል ዘሎ ኩነታት ተጸብጺቦም ብተወሳኺ ጊዜያዊ ምምሕዳር ትግራይውን ኣቀዲሙ ኣብ ዘርግሑ መግለጺ ብወገን ኤርትራ ኣብ ጉዳይ ትግራይ ኢድኻን ምእታው ትእዛዝ ንምሃብ ዝግበሩ ምንቅስቓሳት ደው ክብልን ድሕሪ ምትሕሳቡ ኣብ ውሽጢ ሒደት መዓልታት እቲ ኣጋጣሚ ተሰሚዑ በቲ ዝተፈጠረ ግጭት ሰራዊት ኤርትራ ካብ ሓይልታት ትግራይ ብዙሓት ከም ዘቆሰለን ተሽከርከርቲ እውን ከም ዝወሰደንም እተን ማሕበራዊ መራኸቢታት ጸብጺባ ካብ ወገን ጊዜያዊ ምምሕዳር ትግራይ ነቲ ጉዳይ መስረት ብምግባር بحبشا كم تسمعوا زلهم ننوي حوان كزرب تصنع أب ميدياتات بتتجاجامي نزي أمونغو حزبي تجراين إيرتران تفتيرو زلو ناي سلام صمدو نمزراك زي تجبره زي تفبرخه دراما ويون فتنيلن إذا ما تتجاجامي كزرب النيو انتقونه خلنا نعمل سي كابايتا كابت بوتاي كم تزلو سليمان تسفاي أبادي يزبهل نايزو سمين عرب سلام صن بيستفاد حلافية من أبزي مسئل زلخو أبزي خلت سلسة معلتات بمحاورة ميديا بصفحات أبكبابي أدياو بعد ما مسمر كينات كم استجمرن أمونغو سراوي تجراين سراوي إيرترا نابجيت خمس تأثون تستجمرن هزون هزورك حدقة خمس ودقن مسيلو بصفحات محاورة ميديا يزاور له سلازي زي فتسوم كاب حقي زرحقا ناي سلا ادليتني كمتي ولدنا زمسلوه تنستيا انت حلمتس ودي يبهل سلازي سلاتي 24 ساعات زحلموه زحسبوه ني حاو حزب ارتران حزب تግራይን ናብ ግጭትን ጎንጽን ምእታውን ተጀመረ ናይ ጽምዶ ምንቅስቃስ ኩሁለፍን ናብ ጎነጽ ከምርሕን ድሌት ስለዘለዎም ድሌቶም ከም ዝተሳኻዕም ሲሎም ዘረዎ ዘለው ዘርባህ ፍጹም ዝተዛብዐን ህዝብ ንምድንጋርን ተዓሊሙ ዝስራሕ ዘሎ ስራሕ ከም ዝኾነን ህዝቢ ኣድያዎ ልክዕ ከምቲ ካልእ ህዝቢ ትግራይ ይሰርሕ ከም ዘሎን ምህርቱ ይእክብ كم نريو زلنا أتي حكي كبايتا متيو أتي أبو كينات ناي بروباغندا ناي حسوت ناي لغبطان حقن أب قدم فيت قدم أتين كم زلوينا نرزلنا سلازي حقن غميت نخمت بزع تعري بزع دخام كد لنا مخانينا نرزلنا أمونغو زوم هزبي زفتر زولو دراما أستوعي الكاميرا يدلي نساتهم بتدقاقامي حدش جنبارن بأسن نخفطرو يمسعر زولو نات أردوف ይፋ የሆነው ሚስጥራዊ ደብዳቤ ኢሳያስ መድረክ ረግጦ ወጣ። ግርምኛ ሐሳቦች ናቸው። አንድነት ግንባር አርዱፍ በምክትል ሊቀመንበሩ በኩል መግለጫ ሰጥቷል። እኚህ ምክትል ሊቀመንበር አቶ መሐመድ አወል ይባላል። ኦኬ አርዱፍን ታውቁታላችሁ፣ በኋላ እንመጣለን። ምን አለ አርዱፍ? ቶሎ አነሳላችኋለሁ። የአፋር አብዮታዊ ዲሞክራሲ አንድነት ግንባር ማለት ነው። አርዱፍ አሰብ የኢትዮጵያ ሉዓላዊ ግዛት መሆኑን እናምናለን።
ኢትዮጵያ የባህር በር ለማግኘት የምታደርገውን ጥረት በሙሉ አቅም እንደግፋለን። መታወቅ ያለበት ጉዳይ ኢትዮጵያ የባህር በር የነበራትና የአሰብ ወደብ ባለቤት የነበረች አገር ናት። ይህ እንግዲህ የአፋር አብዮታዊ ዲሞክራሲ አንድነት ግንባር ነው። بعلم صحيفهم بعلم زنبوبو كم زيوم حوتاتيان هاجر يوم تتفلت تخونو كل تدلي وقيم زقبرو ده عفار زبالا بزو حاجرات يزلو عفار نات كافلوي نجر من يخمس إثيوبيا خوينون إثيوبياويان نحنا إثيوبيان نايلوك الزارب زدلي تي أبدي سابا زلو روما مان كما يبلني كده فأفتق قميتو زل عفار نحنا إثيوبيان نايلوك فكر لك أمين كمان كوربسي تسبسي قمت يزبل حساب يبلو من بوصو بروباغندا دو خمسي غير كاتغبريخا እዚ ዝፈጥርዎ ዘለው ፀገም ድማ ብፍላይ እዚ ብዓፋር አጀንዳ ዝገብርዎ ዘለው ጅቡቲ ትኸዶ ዘላ ዓብ ስጉምቲ ካብዚ ስጋት እዚ ዝብገስ ምዃኑ ዝንገር ገለገለ ኤርትራውያን ዝብልዎ ዘለው እስከ ስምዑ ምክንያቱ ኩሉ እቲ ዝገብርዎ ዘለው ንዓታቶም ሓደጋ ዝፈጥር ጥራይ ኣብ ኤርትራ ኣለው ኣብ ኢትዮጵያ ኣለው ኣብ ጅቡቲ ኣለው ዒሳ ኣብ ጅቡቲ ኣለው ኢትዮጵያ ኣለው ኣብ ሶማሊ እውን ኣለው መስለኒ ሕጂ ከምኡ ከምዚ ሁቱ ኣብ ሩዋንዳ ዝበዝሖም ኣብ ሩዋንዳ ዝወሓዲኦም ኣብ ብሩንዲ ብዙሓት እዮም ትትስ ከዓ ዘ ወይ ራውንድ ገለ ሕጂ ከምኡ እናበልካ ክትርኢ ከለካ ነዚኦም ሓደ ብሄር ዝኾኑስ ኣብ ሓደ ሃገር ዘይኮኑ ዝብል ሕቶስ ትቀደሙ እንተላዒሉ ነይሩ እኳ ግን ሎጂካል ኣይኮነን እዚ ናብ ዘይቋርፅ ኩናት ከእትወናይ ኣብ ኣፍሪቃ ይኹን ኣብ ላቲን ኣሜሪካ ስለዚ ዶባት በብ ዘለውዎ ይጽንዑ ዝብል ክስታይ ተወሲዱ ሕጂ ኢትዮጵያ እንተዳ ዓፋር ዝበዝሑ ኢትዮጵያ እዮም ዘለው ሓቆም እዮም ከ ኣብ ኢትዮጵያ እዮም ዘለው ስለዚ ቶም ተሪፎም ዘለው ኣዝማዶም ኣሕዋቶም ገለስ ናብዚኦም ምምፁ እንድሕር ኢልካ ዝበዝሐ ፀጋታት ናይ ባሕሪ ከዓ በዚ እንደሎ ዓፋር ከዓ ባሕረኛታት እዮም ስለዚ ናብዚ ደይመፁ ቶም ናትኩም ስለዚ ወላታ ኤርትራ ግፍሕ ኢላ ነዚ ደይትሕዞ ገለ ዝብል ካልእ ካውንተር ሎጂክ ክመፅእ ክእል ቅቡል ኣይኮነን ግን ከምኡ ካውንተር ሎጂክ ተምፅእ ትኽእል ኢኻ ኣይ ዝበዛሕና ንሕና ስለ ዝኾናስ ገለ ተልካዮም ኦኬ እሞ እንድሕር ከምኡ ኮይኑ ነዚ ቀዳመይቲ ትቃወሞ ኬንያ ምክንያቱ ኦሮሞ ብኬንያ ኣለው ትበዝሑ ግን ኣብ ኢትዮጵያ እዮም ዘሎ ወይ ንወር ኣኛዋክ ገለ ዝበሃሉ ኣለው ብምዕራብ ናይ ኢትዮጵያ ምስ ሱዳን ክበኣሱ እዮም ሶማልያ ብዓብዩ ማለት እዩ ምእንቲ ርእሱ እቲ ኦጋዴን ልክዕ ከምና ኤርትራ ኮፒ ፔስት ፕሮብለም እዩ ዘሎ ስለ ናፅነቶም ተቃሊሶም ዘይምፁ ገለ እምበር ልክዕ ካብ ሃይለ ስላሴ መፅኡ ኣክሊሉ ሃብተወልዲ ተኻቲዑ ናብ ኢትዮጵያ እትይዎም ሰልፍ ዲተርሚኔሽን ኢሎም ክሰዕሩ ይከኣሉን ስቲል ተሕቶ ኣቦትውሎም ማለት እዩ ኤግዛክትሊ ከምዛ ንሪያ ዘለና እዚኣ ኣበጊሶምማ ዘለው ሽግር ኣብ መወዳእታ ንኢትዮጵያ እታ ሓደጋ ክትኮኖም ትኽእል ሽግር ምዃና እዮም ምክንያቱ ኣብ ናይ ቬትሮ ገዛ ዝቕመጥ ሃገር ስለ ዝኾነ እዚ ዝጀሚርዎ ዘሎ ፈተና ዓፋር ኢልካ ድዩ ህዝቢ ቀቢላ ብህዝቢ ብዴሞግራፊ ዝገብሮ ዘሎ ምትኹታኹ ፅባሕ ንጎ ቀንዲ ሓደጋ ክወርዳ ዝኽእል ሃገር ኢትዮጵያ እያ ምክንያቱ ኣብ ኢትዮጵያ ኢትዮጵያውነት ዝበሃል ካልኣዊ ደረጃ እዩ ዘለዎ ቀዳምነት ደረጃ ዘለዎ ኣይኮነን ስለዚ ር መሲንግ ብሓደገኛ ነገር እዮም ክፃወቱ ዝፍትኑ ዘለው እቲ ኩነታት ድማ ተፈንጂሩ ናባቶም መፅዩ ዝገደደ ሓደጋ ከውርደሎም ከም ዝኽእል ዝንገር ናቶም ቋንቋ ዓፋር ንዓፋር ሓልዮም ኣይኮኑ ህዝቢ ዓፋር ኣገዲስዎም ኣይኮነ እንታይ ዳ ሽግር ምፅዋዕ ኩናት ምፅዋዕ ሓደጋ ምፅዋዕ ካብኡ ዝብገስ ነገር ከም ዝኾነ ኩልና ተረዲና ኣሎ ስለዚ ኣይ ነው እቲ ዝሓስብዎን ዝምነይዎን ንዓታቶም ይፍጠረሎም ጥራይና ንብል ኪኑ ሓሊፍና ክንብሎም ኣይንኽእል ኢና ኣይ ቲንክ እቲ ደብረፅዮን ነቲ ኩነታት ናይ ኣብ ፅቡቅ ጌር ገሊፅዎ ነይሩ እዩ ከይዲ ኮይኑ እንታይ እዩ ዝብል መፍትሒውስ ኩናት እዩ ዝገብር መጨረሻ ማለት እዩ መፍትሒው ሰላም ኣሸማግሉን ኣይኮነን ወይ ናብ ዝተእትውን ኣይኮነን ባዕሪ ዕገስን እያ ትብል መእሰሪታ ኣነ ከምዚ ኢለ ዕገስ ኣይክእልን ስለዚ ፍለጡ ለየ እዩ እቲ ፀሓፋ ብሓፈሻ ተጋሩ ዝመፆም ዘሎ ፈተና ቀሊል ፈተና ኣይኮነን ግን ብዓብዩ እቲ ህዝቢ ሰሜን ሓደ ዓይነት ዕላማ ሓደ ዓይነት መርገፂ ሓደ ዓይነት ርድኢት እናሓዘ ይመፅእ ኣሎ and this is very important ኣገዳሲ እዩ ምክንያቱ ኣብ መወዳእታ ሓደ ዓይነት ፀላኢ እንድሕር ኣለካ ኮይኑ ሕብረት ንክትፈጥር ዘለካ ሽግራትን ፀገማትን ሓንሳብ እናሓዋር እውን ክትፈትሖ ሕቶታትካ ድሌታትካ ዕላማታትካ
ኮፊልካ ተዘራሪብካ ናይ ሓዋር መፍትሒ ንኽተናዲ ገብረካ ክል ግን ኣብ ቅድሚት ግን ነዚ ዝመፀካ ዘሎ ፈተና ከመይ ጌርካ ብሓደ ኮይንካ ተምክኖ ነቶም ነቲ ኩነታት ከብእሱ ዝፅዕሩ ዘለው ከጥፍኡካ ዘልዩ ዘለው ድማ ከመይ ጌርካ ትምክት ናይ ተጋሩ ሕቶ ይኸውን ማለት እዩ ጻድቃን ተንጀግበሉ ታት ማለት ሰማዕኹምማ ሰሚዕኹም ኣሎ ዝፈረሰ ይፍረስ ዝዓነ ውዕኖ ህዝቡ እውን ዝበለ ይበል ዘይግዲ ስልጣን ጥራሕ ንቆፃፀር ዝብሉ ሰባት የት ማለት ሚዕኹም ካብ አንደበቶም ላዕሊ እንታይ ኢና ክነስማዓኩም ንብል ሕዚ ጻድቃን አዲስ አበባ ኮይኑ ታደሰ እውን ይውረድ ህወሓት እውን ትውረድ ህወሓት ትፍረስ ህዝቢ ትግራይ እውን ይበተን ኣነ ስልጣን ክሕዝ ክብል ከሎ እንታይ ኮይኑ ይመልስስ እንካብ ኩሉ ማሕበረሰብ ከመይ ጌርካ ንጻድቃን ተንጀግበሉ ኣነ ይኹን ነገር ንዝመፅእ ሕማቕ ዛረብ በልዎ ጨርግፎ ፀገም ዝበሃል የለን ክጭርገፍ ኣለዎ እዚ ንክሰይ ትበሎ ንክስተው ዝበሎ ኣብዚ ክሳይ ትውረድ ገለ ዝብልኩም ኣይስምዑን ከምዛ ትሪእዋ ዘለኹም ዳሳት ብምፍራስ ተበገሰ ሓሳብ ሕጂ ድማ ንሓትሕትካ ኣብ ምጭርጋፍን ኣብ ምድኻምን ንሓትሕትካ ኣብ ምቕጥቃጥን ዝወደቐ ፖለቲካ ኢና ንርኢ ዘለና ኣሚን ኣብ ሓደ ጣውላ ኮፍ ኢልካ ክትዘራረብ ዘይከኣልካ ኣብ ኤሮፓን ኣሜሪካን ኣብ ኣፍሪቃ ከይድካ ተዋጊእካ ግንባር ክትቅይር ኢኻ ኢልካሲ መን እዩ ከኣምነካ ዝኽእል ኣይዶኖ እንታይ ኣትይዎም ዘሎ ሕጂ ድማ ዝገደደ ዓይነት ውድቀት ኢና ንርኢ ዘለና ዋላ እውን እቶም ቀደም ኣብ ጥፍኣት ኤርትራ ብሓደ ዝዝምሩ ዝነበሩ ሎሚ ክባልዑ ኢና ምስ ኢሳያስ ተመጻእትኒ ኣዲ ኣይኮን ነድኻት ኣክል ምስ ኢሳያስ ተመጻእትኒ ኣዲ ኣይኮን እናበልካ ሓደ ምስ ኢሳያስ ፀንሐ ደራፊ ከመይ ጌርካ ኢኻ ደኣ ተቐቢልካ እስከር ነገረና ካብዚ ዓቢ ምስልነት ክህሉ ክእል ዲባ ይዘወይ ተባዕሶም ዘሎ ከስከንታይ እዩ ብሞት ናይ ክቡር ስነ ጥበበኛ በረኸት መንግስቲ ኣብ ዝተፈጠረ ኩነታት እዩ ዘባልዑ ዘሎ 12 ክቡር ስነ ጥበበኛ ዶክተር በረኸት መንግስቲ ኣብ ንሞት ናቱ ክብራ ይንህብል ኢና ዝብሉ ክብረት ዘይፈልጥ ከመይ ገይሩ እዩ ንክቡር ሰብ ክኽብር ንሰማዕታት ናይ ኤርትራ ነዛ ዘይትድገም ሂወቶ ምንቲ ሃገርን ምንቲ ናፅነትን ክብረ ህዝብን ዝወፈዩ ንዓታቶም ዘይኽበረ ንዓታቶም ክዝንጥል ዝውዕል ዝነበረን ዝሓድር ዝነበረን መልሓስ ሎሚ ተመሊሱ ንበረኸት መንግስቲ ኣብ ክኽብር እውን ኣይክትፅበየን ኢኻ ዘሕዝን ትዘገርም ሓንቲ ፅብቕቲ ፅሕፍቲ ኣብ ገለ ዝረኣኽዋያ ለንቀነ ዝፀሓፍዎ እዩ እቲ ተቃዋምቶ ከምኦም ዝበልዎ እዩ በረኸት መንግስቲ ኣብ ወዲ 20 ወዲ 30 ወዲ 40 ዓመት ከሎ እንታይ ይገብር ነይሩ ንስኻ ከሎም እንታይ ትገብር ኣለኻ ንሱ ኣብ ግዚኡ ነቲ ቃልሲ ህዝቢ ኤርትራ ንክዕወት ብኩሉ ነገር ተቃሊሱን ተዋዲቑሉን እዩ ክሳብ መወዳእታ ድማ ነቲ ዝኣመነሉ ዕላማ ክሳብ መወዳእታ ተቃሊሱሉ ንስኻ ኣበይ ነርካ እንታይ ትገብር ነርካ ኣበይ ትውዕል ነርካ ሎሚ ኸ ኣብቲ ናብቲ ዕድመ ዘለኻ እንታይ ትገብር ኣለኻ ንነብስኻ ክትፀርፍን ክትነቅፍን ዝግባእካ ነቶም ብዙሕ ዋጋ ዝኸፈሉ ነቲ ሃገር ድማ ንነፍሶም ኣብ ዓብ ክብሪ ኣቐሚጦማ ዝሓለፉ ንዘላለም ድማ ዝዝከሩ ንዓታቶም ተዘንጠልካ ነፍስኻ ክብርኻ ጉደልካ በረኸት መንግስቲ ኣብ ሎሚ ስነ ስርዓት ቀብሪ ናቱ ብዓብ ክብሪ ኣብቲ ናይ መቃብር ናይ ሰማዕታት ከም ዝተፈፀመ ዝገልፅ ፅሑፋት ወፂኡ ኣሎ ስለዚ ኣለው እቲ ንጅግና ዘይኽብር ጅግና ክፈጥር ኣይክእልን እዩ ቨሪ ሲምፕል ሎጂክ ንጀጋኑ ዘይኽብር ሕብረተሰብ ወይ እውን ጉጅለ ጅግና ክፈጥር ኣይክእልን እዩ ምክንያቱ መሰረት ሃገር ክትወድቕ ትኮይና መጀመርያ ሃገር ክትወድቕ ትኮይና ንጀጋኑ ኣያ ክዝንጥል ትጅምር ምክንያቱ ንጀጋኑኻ ዘይተኽብር ትኮይንካ እንታይ ክገብር ሰብ ዝወጥቀልካ እንታይ ክገብር ነቲ ሃገር ዝወጥቀላ ፀላእቲ ከምኡ እዮም ዝገብሩ ፀላእቲ ንጀጋኑኻ ከምፀልን ንታሪክካ ከምፀልን ይገብሩካ ምክንያቱ ዕላማ የብልካ ንክትቃለስ ንክትወድቕ ዕላማ የብልካን ከምኡ ክገብሩካ እዮም ዝደልዩ ስለዚ ነዚ ከምዚ ዓይነት ድማ ዕድል ክንበ የብልናን ናይ ብሓቂ ዘገርምን ዘስደምምን ኩነታት ኢና ንርኢ ዘለና ስለምንታይ 20 ዓመት 30 ዓመት ደንበ ተቃውሞ ተባሂሉ ኮለል ተባሂሉ ወላ ሓንቲ ፍረ ከምፅእ ዘይከኣለ ካብኣ ተበጊስካ እቲ መልሲ ኣብኡ ኢኻ ትረኽቦ ቢካዝ they don't respect heroes ሂሮ ዘይኽብር ድማ ሂሮ ክፈጥር ኣይክእልን እዩ በረኸት መንግስቲ ኣብ ንስኻ ፅቡቕ ስለተዛረብካሉ ወይ ሕማቕ ስለተዛረብካሉ ዝቕየር ነገር የለን ንሱ ሂወቱ ንዕላሙ ሰሪሑ ንሓዋሩ ዝዝከር ስራሕ ሰሪሑ ገዲፉ ኸይዱ ንስኻ በታ ረሳሕ መልሓስካ ንዝተወሰነ ግዜ ሰብ ክዛረበልካ ድሕሪኡ ግን ኣብቲ እንዳ ጓሓፍ ኢኻ ክትጓሓፍ ከም ወትሩ ቦታኻ እሱ ስለ ዝኾነ እዚኣ ኢልና ጥራይ ክንሓልፍ ንኽእል በዚኣቶም ስለዚ መጎስዎን ስለዘይ መጎስዎን ዝመፆ ነገር ወይ እውን ዝጎድሎ ነገር የለን ንቐፅል To welcome you all to today's panel discussion on self-reliance and partnership, the Eritrean experience and its global relevance. I extend heartfelt appreciation to the government of the state of Eritrea and to all of our partners for your continued collaboration and engagement.
This year marks the first time UN Day in Eritrea is being observed through a panel of this nature, an intentional shift from ceremony to conversation, to reflect together on where we stand globally and how we chart the path forward. 80 years after the signing of the UN Charter. كم تري وزلهم زي هذا بانل أبير ترى تخيلوا زنبريو UN Day بزبل مخنيات بزحات مهورات نا UN agencies زتراخو بلو كنت هاتينيرو أبتز تجبر كنت هادما بزعبا نا إيرترا تمكرو بعزو نا رئيس مركوسا UN كابون تايكم مهاريخل بعزو معبالنا UN نزو كنت هاد بخمي كتكمل خل بلز بالي زربات زري بنيرو أبير تيفي لا تكون كيتكم سمعوا نشتاقن كسمعكم. We are reminded that this milestone is not only a moment of commemoration but of reflection. The UN was established not only to prevent the recurrence of war but to lay the foundation. That vision now faces profound tests, from persistent inequality and conflict to climate pressures and diminishing solidarity. Reductions in official development assistance are compounding these crises and reversing hard-won gains. Food insecurity, lost schooling. We must take a hard look at the limitations of ODA. And as we reflect globally, we must be informed by local experiences. There's nowhere better, not as isolation today. Eritrea's approach offers valuable lessons for سنتها تبلدلا نا UN قعزونا معبالي نممسا نهزبي كابدخات دخلنات نملاي نخذ زنبرنا قعزو بعتو بنات نجينا كم مرمرون كنت متوني قبايا تبل مغنياتو نزخلو 8 عامات تخون تخيد زلو كم تزدل وصي تامصيده تقعزونا UN بزع ገንዘብ ኢንቨስት ንገብሪና دخلنات نموغاد يبحال ግን علامات ግን بتدጋጋሚ ኣብ زي معروينات ناي صقاتات كمون معرنات ناي دك امنغو زلوم زي بلوم زلو غاب ممليسنا ገጀፈ ዝخدل زلو عتب ዝኾነ ግምገማ ክግበረሉ ይግባ ኣብ ኤርትራ ኮይንካ ነዛ ሓሳብ ክትዛረበሉ ድማ ትዝበለፀ እዩ ስለዚ ኤርትራ ትኽተሎ ብፍላይ ናይ UN ኤጀንሲስ ኣብ ኤርትራ ዝኽተልዎ እቲ ውጽኢታዊ ተግባር ክኸውን ዝኽእል ንሱ ብምባል ኣብዮም ዝድምድሙ ማለት እዩ ጸጋታት ልክ ኣብ ዝግበኦም ቦታ ግን ምስ ናይ መንግስቲ ማሕበራት ብሓደ ኮይንካ ትሰርሕ ንሓደ ዓይነት ዕላማ ናትካ ካለ መንገዲ እናገበርካ ንብልሽውና ገዕዚና ከጣባባካ ብፍላይ ዛ ናይ UN ኮኦርዲኔተር ኣብ ኤርትራ ዘላ ነቲ ናይ ኤርትራ ካይዳ بتخكل كبر تهب سب سلو زخونت نبحكي كبر زقبايا أنا بزوج زياد نقايا هجي زي خوسي لكن أنت دم كاليتي قرب كابو فليز بلا استتكمت لا أبزغن سمع. Turning to the subject of today, the principle of self-reliance certainly is important in the development of what I would call resilience of a state. But I think what I'm also hearing from speakers is that at the same time the notion of self-reliance needs to be accompanied by openness and partners in order to avoid isolation, but also to be able to magnify that resilience that states seek. In terms of the EU support for self-reliance and resilience in Africa, that was the objective of the question addressed to me. The EU supports hearing from انتهى تبل ابزي تي نا اوروبا حبرت وكيل دما ابزي كبزحات كزاربو اللي سمعكو صبغ يتي نفس مركوسا اب نفس خات امامي كامخات جن نجر كا رزلو خا خوين سمعني اتي سلف ريلاينس بالكونسبت سي نام معصاو قصكا خوز دكاي بلون انتي دا كفوتነት دما كلو كالو ناي دغه محازوتن مشارختن انفستراتن كالوت نخمصو دما كفوتነት دما كتفطر لك نفس مركوسا صبغيو ግን ምስ ክፉትነት ናይ ንግዲ ምስ ካልኦት ዕድላት እንተተሓዋዊሱ ድማ ናብ ዝበለፀ ስጉምቲ ክኸይድ ከም ዝኽእል ኢና ንገምት እያ ትብል ዘላ ኣብዝሓት እውን ብዛዕባ ኤርትራ ክዝረብ ከሎ እቲ ፅቡቕ ነገር ፅቡቕ እናሃለዎ ከሎ እቲ ዝጎድል ድማ UN ጥራይ ንሃገር ከማዕብል ኣይክእልኒ ወይ እውን መንግስቲ ባጀቱ ጥራይ ሃገር ከማዕብል ኣይክእልኒ መሰረት ናይ ቴክኖሎጂ መሰረት ናይ ተቕርፂ ክገብር ዝኽእል ፕራይቬት ሴክተር ዜጋታት ድማ ኣብ ዲያስፖራ ዘለዎ ዲያብ ካልእ ዓለም ዘለዎ እውን ክፃወትሉ ዝኽእሉ ባይታ ክፍጠረሎም ኣሎ ምትብባዕ ክግበረሎም ኣሎ ጽቡቕ ዝኾነ ሕግን ፖሊሲን ኣሰኒኻ ድማ ነቲ ዝግበር ዘሎ ዓወት ኮምፕሊሜንታሪ ምሱ ተሳንዩ ዝኸይድ መንግስቲ ኣብዝን ፕራይቬት ሴክተር ክዋሳ ይኽእል እዩ ኣብዝን ድማ መንግስቲ ኣብዚ ድማ እዚኣቶም ናበለ ማኔጅ ክገብሮ ይግባእ እምበር በቲ ዝኽየት ዘሎ ጥራይሲ ናብ ዝለዓለ ደረጃ ክትበፅሕ ትኽእል ወይ እውን ብዙሕ ግዜ ክወስደልካ ይኽእል ንሪኦ ዘለና ኤርትራ በይ ኣላ ሎሚ ኩሉ ትኸዶ ዘላ መንገዲ ሎሚ ኤርትራ በይ ኣላ ፀጥታን ሰላም ርግኣትን ዘውሓሰት ሃገር ኮይና ኣላ ኦፍኮርስ ፈተና ኣለዋ ግን እንታይ ማለት እዩ ኤርትራ ዘላቶ ኩነታት ብትክክል ተገምጊሙ ከምዞም ናይ UN ተደጋጋሚ ዝገብርዎ ዘሎ ዋዕላታት መንግስቲ ኤርትራ ድማ ብዓበይቲ መራሕትና ተሳተፎ ዘሎ ናበይ ገፅና ንኸይድ ነቲ ተሪፍና ዘሎ ብኸመይ ንምልኦ ኣብ ዝብል ድማ ኣብ ሓደ መደምደምታ ተበፂሑ ንሳቶም ምስ መንግስቲ ኮይኖም ሓደ ፅቡቕ ዝኾነ ውፅኢታዊ ስራሕ ንክስራሕ
ነቲ ወዲሉ ዘሎ ኣብ ምፅጋን ሓገዝ ክግበር ድማ ተስፋ ንገብር እናበልና ናይ ሎም ኣርእስቲ ኣብዚ ክውድእ ክፍትነ ፕሊስ ላይክ ግበሩ ሸር ግበሩ ርእቶኹምን ሓሳብኩምን ደገፍኩምን ድማ ከም ወትሩ ግደፍ እናበልና ምዚያ ክንገጥፍኩ ፀሊሙ ቀይሑ ከይትምታ ኣቲሩ ነዊሑ ከይትምቱ በቃ ኸይርዩለይ ንሓመደይ እወንስ ባሕረይ ኣታመንዩ ንታሪኹ ዘርስዕ እንታይ ኮይንዩ ዘይበልዖ ዝጎስዕ ከይመስሎ ንዓሻ ከይመስሎ እዚ ክዝብስ ኣብ ሞትበል እዩ ዘሎ ኣሙን ቀልቡንወ ዓዲ ዓደይ ይላሎ ዝኹዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓዲ ዓደይ ይላሎ ዝኹዓ ኩላ ደመይ ባሕረይ ናይ በይነይ